What's the weather like? What's the weather like? እዛ ሕቶ እዚኣ ምስ what does ትብል ብዙሕ ግዜ ትጋገየና እያ። What does he look like ክንብል ከለና፣ what's he like ክንብል ከለና በበይኑ ዋላ ኣብ ሰብ። What's the weather like? ዌዘር ከመይ ኣሎ ማለት እዩ። ስለዚ ምስ ዌዘር ተኣሰር፣ ምስ መግቢ ተኣሰር፣ ኣብ ፋሚልያ ውሽጢ ገዛና ክንብሎ ንኽእል ቋንቋ በቲ ናይ ትምህርቲ ኣገባብ፣ በቲ ናይ ቤት ትምህርቲ ከድና ንምሃሮ ኣገባብ ዶ በቲ ናይ ኣደ ኣገባብ ፕራክቲካሊ ብምድግጋም ጥራሕ ክንመልኮ ይከኣል ዶ ዝብል ክልተ ቪድዮ ሰሪሕና ኣለና። እዚኣ ሳልሰይቲ ምዃና እያ። ኣብዘን ቪድዮታት እዚአን፣ ኣብዘን ተኸታተልቲ ቪድዮታት እንታይ ኢና ንብል ዘለና? ኣብ ክንዲ ሕግታት እንዳጽናዕካ ትመሃሮ፣ ነቲ ቋንቋ ከም ቋንቋኻ ካብቲ ዝነኣሰ ዕድመ ብፍላይ ምስ ደቅኻ ሰኢልካ እንዳደገምካ ክትመልኮ ከም ዝከኣል፣ ንርእስኻ እንዳመሓየሽካ፣ ብፍላይ ንቆልዑ ዘለውኻ ንደቅኻ ከዓ ቅድሚ 7 ዓመት ምግባሮም ነቲ ቋንቋ ከም ቋንቋኦም ክመልክሉ ዝኽእሉ ኣገባብ ኣሎ። ስለዚ ነዚ ከመይ ንምሃሮ ዝብል ኢና ሒዝና ዘለና ከም ኣርእስቲ። ኣብዚ እዚኣ ሳልሰይቲ ቪድዮ ምዃና እያ። ከም ቋንቋኻ ክትመልኮ ተኾይንካ እቲ መዓልታዊ ትዛረቦ መጀመርያ ከተለልዮ ኣለካ። ስለዚ ቀዳመይቲ ካልኣይቲ ቪድዮ ኣብቲ ዴይሊ ምስ ደቅና ንዕሎ ዕላላት ነድሃባ ቪድዮ ሰሪሕና። እዚኣ ከዓ ምስ ዌዘር ዝምልከት፣ ምስ ብጾትና፣ ምስ ኣዕሩኽትና፣ ምስ ዝኾነ ሰብ ዳርጋ መዓልታዊ ትዛረበሉ። ሎምስ ቁሪ ኮይኑ፣ ሙቐት ኮይኑ፣ ትማሊ ከምዚ ነይሩ እንዳበልና ዌዘር ዝምልከት፣ ዌዘር ከመይ ኣሎ፣ ኩነታት ኣየር ከመይ ኣሎ፣ ኦኬ፣ ጸቕጢ ኮይኑ እንዳበልና ብዙሕ ግዜ ስለ ንደጋግሞ፣ ነዚ ከዓ ኣብ ክንዲ ብቋንቋና ብእንግሊሽ እንተ ደኣ ክንደጋግሞ ፈቲና፣ ኣብ ሕግን ኣብ ካልእ ስትረስ ዝፈጥር ነገራት ከይኣተና ቋንቋ ክንመልኽ ንኽእል ኢና። ስለዚ ምስ ዌዘር ዝተኣሰር ቋንቋ ንርአ ሕጂ። ንዌዘር ክንገልጽ ከለና ክንጥቀመሉ ንኽእል ሓረጋት፣ ቃላትን ካልእን። What's the weather like? ከመይ ኣሎ ኩነታት ኣየር? The weather is nice. ከምቲ ኩሉ ሻዕ ዝብሎ ሓንቲ ስትራክቸር ተጠቂምካ ካብታ ስትራክቸር፣ ካብታ ሰንተንስ ማለት እዩ። The weather is nice። ስጋዕ ኣብዚኣ ተሪእናያ ኣርባዕተ ቃላት ኣለዋ። እተን ሰለስተ ዘይቀየራ እየን። ነዚኣ ጥራሕ እንዳቀየርና ኣብ ብዙሕ ኩነታት ከም ጥቀመሉ ብዙሕ ግዜ ተገሊጹ ኣሎ። ስለዚ the weather is nice ወይ ከዓ the weather is beautiful። ኣዝዩ ደስ ክብለካ ከሎ ኩነታት ኣየር፣ ኣይ ብርቱዕ ሙቐት ዘይብሉ፣ ቁሪ ዘይብሉ፣ ብዙሕ ንፋስ ዘይብሉ ወይ ማይ ዘይብሉ ኩነታት ወክ ክትገብር ክትዘናጋዕ ባህ ዘብል ዓይነት ኩነታት ክኸውን ከሎ ቢዩቲፉል ኢልና ኣድናቖት ንገልጾ። ወንደርፉል። ስለዚ ሰለስተ ቃላት ይበ ኣለኹ፣ ናይስ፣ ቢዩቲፉል፣ ወንደርፉል። ኣብ ዝሓለፈ ሰሙን ከዓ ነዚአን ዝምልከታ 40 50 ቃላት ሂብና ኣለና። ከነድንቕ ከለና ነገራት ብመጠኑ ድዩ ኣዝዩ ድዩ ወይ ብውሕድ ዝበለ መጠን ከነድንቖ ክንደለና ነገራት ንጥቀመሎም ዓይነታት ቃላት ርኢና ነርና። ስለዚ ካብኦም እንዳተካእና ንዝተፈላለዩ ኩነታት በዛ ሰንተንስ እዚኣ ክንገልጽ ንኽእል። The weather is nice. The weather is beautiful. The weather is wonderful. How is the weather today? It's great. እንዳበልና ቃላት እናቐየርና ነዛ ስትራክቸር እዚኣ ኩነታት ኣየር ክንገልጸላ ንኽእል ማለት እዩ። ካልእ እንተ ደኣ በንጻሩ ኮይኑ ኣዝዩ ጽቡቕ ተዘይልዩ ከዓ ብተመሳሳሊ ብዙሕ ጽቡቕ ንዘይኮነ ነገር ዝገልጹ ቃላት ኣለውና። It's bad ሓፈሻዊ። It's horrible ቤዚክ ሆረር ብዝብል ቃል ተኣሲራ ትመጽእ ቃል እያ። ሆሪብል ኣዝዩ ሕማቕ ማለት እዩ። It's awful፣ awful እውን ኣዝዩ ግናይ ማለት እዩ። It's terrible እንዳበልና ካልእ ቃላት ንፈልጦ ቃላት እንዳመረጽና ነዛ ስትራክቸር እዚኣ እቲ ኩነታት ኣየር ከምቲ ዝደለናዮ ከም ዘየለ ወይ ጽቡቕ ከም ዘየለ ኣብ ምግላጽ ንሕገዝ ማለት እዩ። ካልእ the weather is mild፣ እዚ ከዓ ኣብ መንጎ ደሓን ኣሎ ንምባል። ኦኬ፣ ንኣብነት ብዛዕባ ሙቐቱ ክትገልጽ ኮይንካ ኣመና ዋዒ ዘይብሉ፣ ኣመና ዛሕል ዘይብሉ ማእከላይ ኩነታት ከም ዘሎ ማይልድ፣ it's nice ክንብሎ ንኽእል። እዚ ካልእ it's cold ምስ ምዝሓል ዝተኣሰር ከዓ ወይ ምስ ምዝሓልን ምውዓይን ምስ ቴምፕሬቸር ዝተኣሰር ከዓ ብዙሕ ቋንቋ ኣለና ነቲ ኩነታት ኣየር ንገልጸሉ። It's cold ሓፈሻዊ ቃል ዛሕሊ ኣሎ ንባል። It's freezing፣ ፍሪዝ ምብራድ እዩ። ፍሪዘር ዲፍሪዘር ንብሎ ኣብ ፍሪጅና ንሪኦ ኣለና። ፍሪዝ ምግባር ካብ ማይ ናብ በረድ ምቕያር። ስለዚ it's freezing ብዝተጋነነ መልክዑ ማዕረ ክንደይ ብርቱዕ ዛሕሊ ከም ዘሎ ክንገልጽ ከለና እዩ። ዎርም ከምቲ it's cold ኢልና ኖርማል ካብ ዝብልናያ ዎርም ሙቐት ኣሎ፣ ሙቕ ኢሉ ኣሎ። ኦኬ፣ ኣመና ብርቱዕ ከይከውን ይኽእል፣ ግን ክንዲ ዎርም ሆት ክንጥቀም ንኽእል። ሆት ብዙሕ ግዜ ኣይንጥቀመሉ፣ ምክንያቱ ሆት ኣዝዩ ውዑይ ክኸውን ኮና። It's hot። ስኮርቺንግ ከዓ ካብ ሆት ዝተዓጸፈ። ስኮርች ከምዚ ምቕምራር እዩ። ተኽሊ ፀሓይ ተበርቲዕዎ ወይ ማይ ተውሒድዎ ይቕምርር። ስለዚ ስኮርቺንግ እንተልና በቃ ተቃፅል፣ እዛ ፀሓይ ተቃፅል እያ ንብል ኢና ብትግርኛ። ሓዊ ኮይና እዛ ፀሓይ ንብል። ሓዊ ሕጂ ሊትራሊ ካሊእ፣ ግን እዛ ፀሓይ ሎም መዓልቲ ሓዊ ኮይና ገለ እንዳና ንገልፆ ኣሎ። ነዚ ከዓ it's scorching ብምባል ንገልፆ ንኽእል። ስለዚ ሰሰለስተ ኣብነት ህብ ኣለኹ፣ ግን ነዚ ዝመስል ቃል ምርካብ ቀሊል እዩ። ነዛ ቃል እዚኣ ኣብ ዲክሽነሪ ኢኹም ናታ ሲኖኒምስ ምስኣ ዝመሳሰል ቃላት ምርካብ ከኣል እዩ። ሆት ኢልካ ኣቲኻ ብዲክሽነሪ ሲኖኒምስ ወይ ከዓ ተመሳሳሊ ቃላት 23 ቃላት ትበካ። ሕጂ ቃላት እናቐየርና ዝያዳ ቃላት እናተማሃርና ነዚአን ብዝተፈላለየ ምስቲ ኩነታት ዝኸይድ ነቲ ክንገልፆ ዘለና ኩነታት ኣየር ብዝሰማማዕ መገዲ ቃላት እንዳመረፅና ነዛ ሰንተንስ እዚኣ ጥራሕ ኣብ ዝተፈላለየ ኩነታት ክንጥቀማ ንኽእል። ስለዚ ሰለስተ ወይ ክልተ ኣክቹዋሊ ንዛሕሊ ዝምልከታ፣ ሰለስተ ከዓ ንዋዒ ዝምልከታ። ንዐን ንመስል ግን ኣዝዩ ብዙሕ ቃላት ክንረክብ ንኽእል ማለት እዩ። ካልእ the weather is changing፣ እዚ ከዓ ከመይ ኣሎ ኩነታት ኣየር ክብለካ ኣሎ። ሓደ ግዜ ዛሕሊ ፀኒሑ ሙቐት ክኸውን፣ ሙቐት ፀኒሑ ዛሕሊ ክኸውን፣ ወይ ንፋስ ዘይፀንሐ ድንገት ንፋስ መፅእ። ሕጂ ከምዚ ክትብሎ ዘይትኽእል ክኸውን ከሎ ስኢሉ ቀያየር ኣሎ ክንብል ከለና፣ እንድዒ ኩነታት ኣየር ሎም መዓልቲ ቀያየር ኣሎ። ቅድም ኢሉ ዛሕሊ ነይሩ፣ ሕጂ ግን ድንገት ሙቐት መፅኡ ወይ ከዓ ድንገት ንፋስ መፅኡ ዓይነት ክንብል ከለና the weather is changing፣ ተቐያያሪ ምህላው ኣብ ምግላፅ። ካልእ it looks like፣ ሕጂ ስትራክቸር ማለት ነው። It looks like ከምዚ ይመስል ንምባል ኮይኑ it looks like it is going to rain፣ ማይ ክወቅዕ ዝደለ ይመስል፣ ማይ ክወቅዕ ይመስለኒ እንዳበልና ንገልፆ ነገር ኣሎ። ወይ ድብን ብምባሉ ወይ ካልእ ምልክታት ርኢና ማይ ክወቅዕ ይደሊ ከም ዘሎ ንሕብረሉ ግዜ ኣሎ። ስለዚ it looks like ከምዚ ይመስል፣ ከምዚ ኮይኑ ረኣየኒ ኣሎ ዓይነት ነገር። ስለዚ it looks like it's going to rain፣ it looks like it's going to ብምባል ነቲ ዝገመትናዮ ወይ ከም ዝኸውን ይኽእል እዩ ንብሎ ዘለና ክንገልፅ ንኽእል። ካልእ it's raining፣ ሕጂ ብዙሕ ግዜ ማይ ወቅዕ ኣሎ ንብል ኣብ ትግርኛ። ኪፍ ኪፍ ይብል ኣሎ፣ ብርቱዕ ማይ ኣሎ፣ ወይ ጅው ይብል ኣሎ፣ ገለ እንዳበልና ንገልፆ ቃላት ኣሎ። ነቲ ኣወቃቅዓ ናይቲ ማይ ከከም ብርታዕን ከከም ዓይነቱን ነዚታት ዝገልፁ ቃላት ከዓ ክንዲ ኩሉ ግዜ it's raining ንብል እንታይ ዓይነት ማይ ወቅዕ ኣሎ ነዚ ዝገልፁ ሓደ ሓደ ቃላት ኣሎ። ኣብዚ it's raining ተሓፈሻዊ ቃል እዩ፣ ማይ ወቅዕ ኣሎ። It's drizzling ከምዚ ኪፍ ኪፍ ይብል ኣሎ ንብሎ ውሑድ ኮይኑ ክወድቅ ከሎ ወይ ብደቀቕቲ ኮይኑ ክመፅእ ከሎ ማለት እዩ። It's pouring፣ pour ሕጂ ምፍሳስ እዩ። ታኒካ ጌርካ ሓደ ሰብ እንተ ደኣ ኢዱ ሕፅብ ኣሎ፣ you pour water on his hands። Pour ምፍሳስ እዩ። ስለዚ it's pouring ተልካ በቃ ነዚ ብትግርኛ ጃሕጃሕ ይብል ኣሎ ኢልና ንገልፆ ዓይነት ዝማሰል ማለት እዩ። ብርቱዕ ክኸውን ከሎ it's snowing፣ በረድ ክወርድ ከሎ። ብናይ ኤርትራ ብናይ ዓድና እኮ ኣክቹዋሊ ከምኡ ዓይነት snowing የለን፣ ወይ ምስቲ ማይ ዝወርድ ነገር እዩ። Snowing ግን ልክዕ ፈትሊ መሲሉ ቁሩብ ዝወርድ በረድ ክኸውን ከሎ ኣብ በዓል ኤውሮጳ ኣብ ገለ ሃገር ዘለኹም ማለት እዩ። ስለዚ it's snowing፣ it's pouring፣ it's drizzling፣ እዚአን እተን ቤዚክ ኮይነን ከምቲ ዝበልክዎ 20 30 ቃላት ኣብዚ ክንድርድር ስለ ንኽእል እንተ ደኣ ሓንሳእ እታ ስትራክቸር ሒዝናያ it's raining፣ it's drizzling። Drizzling እንታይ ማለት እዩ ክትርኢ ከለኻ ሲኖኒምስ እንዳበልና ኣብ ዲክሽነሪ ተመሳሳሊ ቃላት ካልእ ኩነታት ክንገልፅ እንደለና ማለት እዩ። ወይ እውን ፕሮቨርብስ፣ ኣበሃህላታት፣ ኣገላልፃታት እውን ክንረክብ ኢና። ንኣብነት ኣዝዩ ብርቱዕ ማይ ክኸውን ከሎ it's raining cats and dogs ይብሉ። It's raining cats and dogs። ሕጂ ሓንሳ ሓንሳ ኣብ ክላስ ክጠቕሳ ከለኹ እዚኣ እንታይ ማለት እዩ cats and dogs ከመይ ኢሉ ምስ ማይ ምውቃዕ? ግን ቋንቋ ከምኡ እዩ። ቋንቋ ቃላት ጥራሕ ኣይኮነን። ቋንቋ ምስቲ ታሪክ ድዩ ምስቲ ባህሊ ተኣሳሲሩ ዝመፅእ ነገራት ኣሎ። ከምዚ ዳጢዕ ዘረአ ኣለኹ ብዙሕ ግዜ ንሓደ እንግሊዛዊ ትግርኛ ክትምህሮ ፀኒሕካ ቁሩብ መሊኹ ኢልካ ምስ ሓሰብካ እንጣጢዕ ዘረአ ኣለኹ ኢልካ ኣበይ ኣሎ እንጣጢዕ ይብለካ። ኣበይ ናይ ግራት ይኾን ነቲ እንጣጢዕ ፈሊጥዎ ኣሎ ዘረአ ኣሎ ቃል ብቃል እዩ ትርጉሞ። ንዓና ግን ነቶም ትግርኛ ንዛረብ ግን ካብ ገለ ታሪክ ዝመፀት እንጣጢዕ ዘረአ ኣለኹ ማለት ምስቲ ዝዝረብ ዘሎ እቲ ዘይከይድ ሃለውለው ይብል ኣሎ ክንብል ከለና ንሰብ እዩ። እዚ ንርድኦ ግን እቶም ትግርኛ ንዛረብ። ስለዚ ቃላትን ቋንቋን ጥራሕ ዘይኮነ ምስ ባህሊ ምስ ታሪክ ተኣሲሩ ዝመፅእ ኣገላልፃታት ኣሎ ማለት እዩ። ነንሕድና ንረዳዳኣሉ። ኣብ እንግሊሽ ከዓ ከምኡ ክኸውን ይኽእል። It's raining cats and dogs ገለ መበገሲ ታሪክ ክህልዋ ይኽእል፣ ግን ኣዝዩ ብርቱዕ ማይ ወቅዕ ኣሎ ኣብ ምባል ይጥቀሙላ ማለት እዩ። እግረ መገድና ከምዚ እንድሕር it's raining cats and dogs ረኺብና ኣብ ዲክሽነሪ ንዕኡ ዝመስል ካልእ ተመሳሳሊ እንዳስፋሕና ክንከይድ ከም ንኽእል ከዓ ከም ምኽሪ ከቕርቦ ደሊ። ካልእ it feels chilly፣ it feels freezing፣ it feels freezing ኣብ ክንዲ it's raining or it looks like ካልእ ኣገላልፃ it feels ከመይ ይስማዓካ? It feels chilly፣ it feels freezing፣ it feels burning፣ whatever ካልእ ቃላት እናመረጥና ኣብዚ ኣመና ምውዓዩ ወይ ኣመና ምዝሓሉ ከመይ ይስምዓና ከም ዘሎ ኣብ ክንዲ it looks ወይ ከዓ ክንዲ the weather is it feels ብምባል እውን ኩነታት ኣየር ክንገልፅ ንኽእል። ስለዚ እዚኣ ሳልሰይቲ ቪድዮ ትኾን ኣላ። ኣብዘን ሰለስተ ቪድዮ መዓልታዊ ኣብ ገዛ ስቕ ኢልና እንዳደገምና ጥራሕ ምስ ደቅና ንርእስና መሊኽና ንርእስና ተጠቒምና ደቅና ከዓ ካብኡ ተበጊሶም ነቲ ቋንቋ ከም ቋንቋም ኣኳየር ዝገብርሉ መገዲ ኣብ ክንዲ እንዳሓሰቡ ሕጊ እንዳፅንዑ እንዳደኸሙ እንዳጨነቑ ዝመሃርዎ ስቕ ኢሎም እንዳዓለሉ ጥራሕ ነቲ ቋንቋ ከይተረድኦም ቋንቋኦም ክገብርሉ ዝኽእሉ መገዲ ከም ዘሎ ኢና ንርኢ ዘለና። ተመሳሳሊ ቪድዮ ከምፅእ don't forget to subscribe, like and share። ልዕሊ ኩሉ ከዓ ኮመንትስ ኣዝዩ ኣገዳሲ እዩ። ኮመንትስ ኣብዚ ነቕርቦ ዘለና ቪድዮ ጥራሕ ዘይኮነ፣ እቲ ቪድዮ ጠቓሚ ድዩ ኣይኮነን፣ ወይ ከዓ ብኸመይ ክቐርብ ይኽእል ነይሩ፣ ወይ እውን ካልእ ክትመሃርዎ ትደልዩ፣ ከምዚ ከዓ ተተቕርበልና ትብልዎ ተልዩ፣ ኣብቲ ኮመንትስ ተመርኪስና እውን ብናትኩም ኮመንት መሰረት ሓደሽቲ ቪድዮ ክንሰርሕ ከም ንኽእል በዚ ኣጋጣሚ ዝሕብረኩም እፈቱ። See you in the next video. Have a nice time.